ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 2 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ሱዳን ኣብዚ ቀረባ መዓልታት ልዕሊ 1000 ኢትዮጵያውያን ዕቑባ ሓቲቶም። ጅቡትን ስዑዲ ዓረብን ኣብ ወፍሪ ወደብን ናጻ ናይ ንግዲ ዞባን ዘትየን። ኣብ መንጎ መንግስቲ ፌደራልን ሓይልታት ትግራይን ዝተወልዐ ኲናት ንኸበቅዕ ዝግበር ዘሎ ዝርርብ ተስፋ ዝህብ ከም ዝኾነ ተገሊጹ። ኣውስትራላዊ ተዋሳኢ ጾታዊ በደል ዘብጽሐን ናብ ብሪጣንያ ክስጎግ ምዃኑን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኣብ ሱዳን ኣብዚ ቀረባ መዓልታት ልዕሊ 1000 ኢትዮጵያውያን ዕቑባ ሓቲቶም። ኣብ ሱዳን ኣብዚ ቀረባ መዓልታት ጥራይ 1167 ኢትዮጵያውያን ዕቑባ ንምሕታት ከም ዝተመዝገቡ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣፍሊጡ። እቶም ዝበዝሑ ኣብ ክልል ቤንሻንጉል ጉሙዝ ካብ ዝተወልዐ ግጭት ዝሃደሙ ኮይኖም ብመንገዲ ዞባ ናይል ኣቢሎም ናብ ሱዳን ዝኣተዉ እዮም። ብገዳርፍ ዝኣትዉ ዓሰርተታት ኢትዮጵያውያን ኣብ ትሕቲ እቲ ኣህጉራዊ ትካል ስደተኛታት ከም ዝተመዝገቡ ኣገልግሎት ዜና ቻይና ሼንሄዋ ሓቢሩ። ኣብ ክልል ቤንሻንጉል ጉሙዝ ኣብዚ 2 ዓመታት ብዝተጓሃረ ግጭት ልዕሊ 4000 ሰባት ካብ ቤት ንብረቶም ከም ዝተመዛበሉ ጸብጻባት መንግስቲ ኢትዮጵያ የመላኽት። ዲጋ ተሃድሶ ዝህነጸሉ ዘሎ ክልል ቤንሻንጉል ጉሙዝ ምስ ሱዳን፣ ደቡብ ሱዳን ዘዋስን ኮይኑ ተደጋጋሚ እዋን ምፍራስ ጸጥታ ከጋጥሞ ጸኒሑ እዩ። መንግስቲ ኢትዮጵያ ኣብቲ ክልል ጸጥታዊ ስጋት ክፈጥሩ ጸኒሖም ዝበሎም ልዕሊ 490 ዕጡቓት ኢዶም ከም ዝሃቡ ብ31 ግንቦት ገሊጹ ምንባሩ ዝዝከር እዩ። ጅቡትን ስዑዲ ዓረብን ኣብ ወፍሪ ወደብን ናጻ ናይ ንግዲ ዞባን ዘትየን። ስዑዲ ዓረብ ኣብ ወደብን ናይ ናጻ ንግድን ዞባን ክተውፍር መንግስቲ ጅቡቲ ዕድመ ኣቕሪቡ። እቲ መንግስቲ ነዚ ዕድመ ዘቕረበ ብሓላፊ ወዳብን ናይ ናጻ ንግዲ ዞባን ኣቡበከር ዑመር ሓዲ ዝምራሕ ወኪል ላዕለዋይ ልኡኽ መንግስቲ ጅቡቲ ብ31 ግንቦት ምስ ሰበ ስልጣን ኣወፈርትን ስዑዲ ዓረብ ኣብ ሪያድ ኣብ ዝገበሮ ርክብ እዩ። ኣረብ ኒውስ ንኣቡበከር ሓዲ ብምጥቃስ ብዘቕረብዎ ጸብጻብ መሰረት ክልቲአን ሃገራት ኣብ ሕድሕድ ዘካየዶ ናይ ንግድን ወፍርን ልውውጥ ኣብ 2021 ኣስታት 1.8 ቢልዮን ዶላር እዩ ነይሩ። ንሱ ነዚ ብዝያዳ ንምዕባይ ስዑዲ ዓረብ ኣብቲ ንመላእ ኣፍሪቃ ከም ኣውራ ኣፍ ደገ ከገልግል ከም ዝኽእል ዝጠቐሶ ናጻ ናይ ንግዲ ዞባ ክተውፍር ተላብዩ። ካብቲ ንወፍሪ ዘቕረብዎ ጽላታት ኣገልግሎት ባንኪ፣ ሎጂስቲክ፣ ምህናጽ መጻረይ ነዳዲ ካልእን ምስኡ ዝተተሓዘ ኢንዱስትሪን ይርከቦም። ኣብ ኣፍሪቃ እቲ ዝዓበየ ናጻ ናይ ንግዲ ዞባ እትሃንጽ ከም ዘላ ትግለጽ ጅቡቲ ንሓያሎ ኣብ ንግድን ወፍርን ቅድሚት ዝስጉሙ ሃገራት ተመሳሳሊ ዕድመ ተቕርብ ምህላዋ መርበባት ዜና እታ ሃገር ኣገንዚበን። ኣብዚ እዋን እዚ ዝበዝሐ ኣገልግሎቱ ንኢትዮጵያውያን ንወታደራዊ መዓላ ሓያሎ ሃገራትን ጥራይ ተሓጺሩ ዘሎ ወደብ ጅቡቲ ናይ ወፍሪ ዕድላቱን ንምዕባይ ካብ 2018 ኣትሒዙ ናጻ ናይ ንግዲ ዞባ ኣብ ምህናጽ ይርከብ። እቲ ናጻ ናይ ንግዲ ዞባ ካብ 2020 ኣትሒዙ ኣስታት 7 ቢልዮን ዶላር ዝግመት ዕዳጋን ንግድን ናይ ምትእንጋድ ዓቕሚ ከም ዘለዎ እዩ መንግስቲ ጅቡቲ ዝገልጽ። እንተኾነ ብሰንኪ ለበዳ ኮሮና ቫይረስን ኣብቲ ዞባ ተፈጢሩ ዘሎ ዘይርጉእ ሃዋሁን እቲ ዝህነጽ ዘሎ ናጻ ናይ ንግዲ ዞባ ከምቲ ዝተገመቶ ኣድማዒ ክኸውን ከም ዘይከኣለ ይንገር። ኣብ መንጎ መንግስቲ ፌደራልን ሓይልታት ትግራይን ዝተወልዐ ኲናት ንኸብቅዕ ዝግበር ዘሎ ዝርርብ ተስፋ ዝህብ ከም ዝኾነ ተገሊጹ። ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ፕሬዚደንት ናይጄርያ ነበር ኦሉሴጉን ኦባሳንጆ ብሰሉስ ምስ መራሕቲ ትግራይ ተራኺቡ ነይሩ። እቲ ፍሉይ ልኡኽ ምስ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ከም ዝተዘራረበ ወሃቢ ቃል ህወሓት ኣቶ ጌታቸው ረዳ ብትዊተር ኣብ ዝሓበረሉ እዋን ክልቲኦም ኣብ ዞባዊ ጉዳያት ተዘራሪቦም ምባሉ ይዝከር። ትማሊ ምስ ቢቢሲ ፎካስ ኦን ኣፍሪቃ ቃለ መጠይቅ ዝገበረ ፍሉይ ልኡኽ ኦባሳንጆ እቲ ኣብ መንጎ መንግስቲ ፌደራልን ሓይልታት ትግራይን ዝተወልዐ ኲናት ንኸብቅዕ ዝግበር ዘሎ ዝርርብ ደንጉዩ ግን ድማ ዘተኣማምን ምዕባለ ይርኢ ኣሎ ክብል ገሊጽዎ። ኦባሳንጆ ፍሉይ ልኡኽ ኣፍሪቃ ኮይኑ ካብ ዝሽየም ንድሓር እቲ ኣብ ትግራይ ዝተወልዐ ኲናት ብሰላማዊ መንገዲ ንክፍታሕ ኣብ ዝተፈላለዩ እዋናት ናብ ትግራይን ኣዲስ ኣበባን ብምኻድ ንመራሕቲ እቲ ክልልን ፌደራልን መንግስትን ከዘራርብ ጸኒሑ እዩ። እቲ ሕጂ ዘሎ ኩነታት ካብቲ ቅድሚ 6 ኣዋርሕ ዝነበረ ዝሓሸ እዩ። ብቐጻሊ ክንገብሮ ዝግብኣና እቲ ሕጂ ንገብሮ ዘለና ኮይኑ ንሱ ድማ ምትእማን ንክፈጥር ዝሕግዙ ስጉምትታት ኣዕቢኻ ሓዊኻ ክቕጽለሉ ምግባር እዩ ኢሉ። እቲ ክሳብ ሕጂ ኣብ መንጎ እዞም መራሕቲ ክካየድ ዝጸንሐ ዝርርባት ዝምልከት ብወግዒ ዝተገለጸ ዝርዝር ሓበሬታ እኳ እንተዘይሃለወ፣ ፍሉይ ልኡኽ ኦባሳንጆ ናብ ትግራይ ዘይተገደበ ምብጻሕ ቀረብ ሰብኣዊ ረድኤት ክህሉ፣ እቲ ኲናት ድማ ጠጠው ክብል ኣብ ዝብሉ ጉዳያት ይዘራረቡ ምህላዎም ተዛሪቡ። ዘይተገደበ ምብጻሕ ሰብኣዊ ረድኤት ክህሉ ኣለዎ። ኣብ ኢትዮጵያ ቀረብ ሰብኣዊ ረድኤት ዘድልዮ ከባቢ የለን፣ ግን ሰብኣዊ ረድኤት ኣይበጽሕን ዘሎ። ስለ ዝኾነ ናብ ስሩዕ ምዕራፍ ኣዋጅ ምቁራጽ ተጻብኦ ዝወስደና ኣብ ስምምዕ ዝተመርኮሰ ምቁራጽ ተጻብኦ ክግበር ኢና ንደሊ ይብል። ሕብረት ኣፍሪቃ እቲ ኣብ ኢትዮጵያ ዝቕጽል ዘሎ ጎንጺ ብዕቱብ ወሲድዎ እዩ ኢልካ ዶ ትሓስብ ዝብል ሕቶ ዝቐረበሉ ኦባሳንጆ፣ ሕብረት ኣፍሪቃ ኣብ ዞባ ቀርኒ ኣፍሪቃ ሰላም፣ ድሕነትን ምርግጋእን ንኽመጽእ ንዓይ ምስያሙ፣ ሕብረት ኣፍሪቃ ነዚ ጉዳይ ብልቢ ተቐቢልዎ ማለት እዩ። ስለ ዝኾነ ድማ ንንእዶ ክብል ተዛሪቡ። እቲ ኲናት ጠንቂ ሞትን ምዝንባልን ኣሽሓት ክኸውን እንከሎ፣ ሚልዮናት ንሕጽረት መሰረታዊ ቀረባት ክቃልዑን ሓደጋ ጥሜት ከንጸላልዎምን ምኽንያት ኮይኑ እዩ ብዝብል ማሕበረሰብ ዓለም ተጻባእቲ ሓይልታት ኲናት ጠጠው ከብሉ ጸቕጢ ክገብር ጸኒሑ ኣሎ። ኣብ ዝሓለፈ ኣዋርሕ ብወገን መንግስቲ ኢትዮጵያ ህወሓትን ዝተወሰደ ሰብኣዊ ምቁራጽ ተጻብኦት ድማ ተዛማዲ ህድኣት ፈጢሩ ምጽንሑ ይፍለጥ። ፍሉይ ልኡኽ ሕብረት ኣፍሪቃ ኦባሳንጆ ኣብቲ ዝቕጽል ዘሎ ዝርርብ ዝተዋህቦ ሓላፍነት ኣብ ልዕሊ ክልቲኦም ወገናት ጸቕጢ ምፍጣር ዘይኮነ፣ ካብ ጸቕጢ ክናገፉ ምግባር ከም ዝኾነ ይዛረብ። ናተይ ስራሕ ክልቲኦም ወገናት ካብ ጸቕጢ ምንጋፍ እዩ። ስለዚ ሕጂ እውን ናብ ካልእ ጎንጺ ዘእቱ ጸቕጢ እንተዘይሃልይዎም ካብዚ ብምንጋፍ ኣብ ክንዲ ኲናት ሰላማዊ መንገዲ ንኽርእዩ ምግባር እዩ ክብል ተዛሪቡ። እቲ ንልዕሊ ሓደ ዓመት ዝቐጸለ ኲናት ብሰላማዊ መንገዲ ንኽፍታሕ ዝተጀመረ ጻዕሪ ግን መዓስ ከም ዝዛዘም ገደብ ግዜ ከቐምጥ ከም ዘይክእል ዝገለጸ ኦባሳንጆ፣ ኣብ መንጎ እቶም ተጻባእቲ ወገናት ሓባራዊ ምርድዳእ ንኽፈጥር ቀጻሊ ጻዕሪ ከም ዝገብር ሓቢሩ። እቲ ብወገን መንግስቲ ፌደራልን መራሕቲ ህወሓትን ዝተኣወጀ ሰብኣዊ ምቁራጽ ተጻብኦ ድማ ካብኡ ሓሊፉ ናብ ስሩዕ ኣዋጅ ምቁራጽ ተጻብኦ ክውሰድ ዝኽእል ንክኸውንን ኣብቲ ክልል ዝተቋረጹ መሰረታዊ ኣገልግሎት ናብ ንቡር ክምለሱን ተስፋ ከም ዝገብር ገሊጹ። ኣብ ትግራይ መብራህቲ፣ ማይ፣ ባንኪ የለን። እቲ ኲናት ንኻልኦት ኣገልግሎታት እውን ጸልዩ እዩ። ናብ ሓደ ዩኒቨርሲቲ ክበጽሕ ከይደ ነይረ። ኣብኡ ዘሎ ማእከል ሓበሬታ ቴክኖሎጂ ሙሉእ ንሙሉእ ዓንዩ እዩ። እዚ ናብ ንቡር ክምለስ ኣለዎ። እዚ ንኽገሃድ እውን ኢና ንሰርሕ ዘለና። እዚ ግን ኣብ ውሽጢ ሓደ ወርሒ፣ 3 ድዩ 6 ወርሒ ክብጻሕ ኣይንፈልጥን። ግን ቅድሚ እቲ ብዙሓት ሰባት ትጽቢት ዝገብርሉ ክኸውን እዩ ኢለ ይኣምን ኢሉ። ኣብዚ ቀረባ እዋናት ብወገን ኤርትራ፣ መንግስቲ ኢትዮጵያን መራሕቲ ትግራይን ክወሃብ ዝጸንሐን መግለጺታት ግን ዳግማይ ውግእ ከይውላዕ ስግኣታት ፈጢሩ ምህላዉ ይፍለጥ። ኣብ መወዳእታ እቲ ዝሓለፈ ሰሙን ሰራዊት ኤርትራ ኣብ ከተማ ሸራሮ ብዝፈነዎ መጥቃዕቲ ሓንቲ ጓል 14 ዓመት ህጻን ከም ዝተቐተለትን 18 ሰባት ከም ዝቖሰሉን ሮይተርስ ጸብጺቡ ምንባሩ ዝዝከር እዩ። እንተኾነ ብወገን መንግስቲ ኤርትራ ወግዓዊ መግለጺ እኳ እንተዘይሃለወ፣ ካብ ዝተፈላለዩ ምንጭታት ግን ናይ ኤርትራ ሰራዊት ኣብ ሸራሮ ዝኾነ ዓይነት ተኹሲ ቀዲሙ ከም ዘይከፈተ ጸብጻባት ይሕብሩ። ሮይተርስ ካብ ትካላት ሰብኣዊ ረድኤት ዝተረኸበ ሓበሬታ ዘስፈሮ ሰነድ ውድብ ሕቡራት ሃገራት ተመልኪቱ ኢሉ ኣብ ዘውጽኦ ጸብጻብ፣ ሰራዊት ኤርትራ ናብ ከተማ ሸራሮ ብውሕዱ 23 ግዜ ከቢድ ኣጽዋር ከም ዝተኮሰ ገሊጹ እዩ። ካብ መንግስቲ ኤርትራ ሕጂ እውን ብዛዕባ እዚ መጥቃዕቲ ኮነ ምስ ሓይልታት ትግራይ ተኻይዱ ዝተባህለ ውግእ ዛጊት ዝተባህለ የለን። ኣቶ ጌታቸው ረዳ ብሶኒ ኣብ ትዊተር ኣብ ዘርግሖ ሓበሬታ፣ ገለ ኣሃዱታት ሰራዊት ኤርትራ ብ24 ግንቦት ኣብ ከባቢ ዓዲ ኣውዓላ መጥቃዕቲ ከም ዝፈጸሙን ብሓይልታቶም ከም ዝበርዓነን ጠቒሱ እዩ። ብኻልእ ወገናት ድማ ሰራዊት ኤርትራ ኣብ ልዕሊ ናይ ሓይልታት ትግራይ ሰፍ ዘይብል ክሳራ ከም ዘውረዱ ይጠቕሱ። ኣውስትራልያዊ ተዋሳኣይ ጾታዊ በደል ዘብጽሐን ናብ ብሪጣንያ ክስጎግ ምዃኑ ተገሊጹ። ኣውስትራልያዊ ተዋሳኣይ ሲትኮም ሮበርት ሂውዝ ኣብ ልዕሊ ቆልዑ ብዘብጽሖ ጾታዊ ማህሰይቲ ተፈሪድዎ ድሕሪ ምጽንሑ ካብ ቤት ማእሰርቲ ወጺኡ ናብ ብሪጣንያ ክስጎግ እዩ። ሂውዝ ኣብቲ ኣብ ቲቪ ኣውስትራልያ ሄይ ዳድ ኣብ ዝብል ልዕሊ 20 ሃገራት ዝተራእየ ናይ መደብ ቴሌቪዥን ብዝነበሮ መሪሕ ግደ እዩ ዝና ዝረኸበ። ብ2014 ኣብ 1980ታትን ኣብ 1990ታትን ኣብ ልዕሊ ኣዋልድ ብዝፈጸሞ ጾታዊ ገበን ቆልዑ ገበነኛ ኮይኑ ተፈሪድዎ። እቲ ወዲ 73 ዓመት ዝኾነ ሂዩዝ ሓሙስ ብሰበ ስልጣን ኣውስትራልያ ናጻ ኮይኑ እዩ። ናይ ኣውስትራልያ ዜግነት ስለ ዝተሓደገ ካብ ቤት ማእሰርቲ ምስ ተፈትሐ ምስ ሰበይቱ ናብ ዝነብረሉ ብሪጣንያ ክስጎግ እዩ። ሂዩዝ ናጻ ንክኸውን ልዕሊ 2 ዓመት ብቑዕ እንተነበሩን ስግኣት ማሕበረሰብ ክኸውን ስለ ዝኽእል ክልተ ሳብ ናጻ ከይከውን ተኸልኪሉ እዩ። ንሱን ስድራ ቤቱን ነቲ ዝፈጸሞ ገበን እንተነጸግዎ እውን ካብቲ ነጻ ንክወጽእ ዘቕረቦ ናይ መወዳእታ ሕቶ ኣትሒዙ ምስ ተፈትሐ ስነ ኣእምሮኣዊ ሕክምና ክግበረሉ ከም ዝጽዕርን ምስ ቆልዑ ብዘይ ቁጽጽር ከም ዘይራኸብን ቃል ኣትዮም እዮም። እቶም ናጻ ከም ዝወጽእን ከም ዝስጎጉን ዝተነገሮም ሰበ ስልጣን ብሪጣንያ ክትትል ከም ዝገብርሉ ኣረጋጊጾም ኣለዉ። እንተኾነ ግን ሂዩዝ ካብ ናይ ምጉዳእ ኣጋጣሚ ዝተሓተ ምዃኑ ዝገልጽ ስነ ኣእምሮኣዊ ገምጋም ነቶም ሰበ ስልጣን ንምዕጋብ እኹል እዩ ነይሩ። ቤት ፍርዲ ብ2014 ሂዩዝ ን20 ዓመት ዝጸንሐ ጾታዊ ርኽሰት ከም ዝፈጸመ ዝሕብር መርትዖ ምስ ኣስምዐ፣ ኣብ ልዕሊ እተን ካብ 7 ክሳብ 15 ዝዕድሚአን 10 ኣዋልድ ብጾታዊ መጥቃዕቲ ብምፍጻም ገበነኛ ኮይኑ ተፈሪድዎ። ፒተር ዛህራ ዝበሃል ዳኛ ነቲ ብይን ክፈርድ ከሎ፣ ነቲ ዝነበሮ መትከል ብዘይግቡእ ተጠቂሙ ግርህነትን መንእሰያትን ቆልዑ ይምዝምዞ ከም ዝነበረ ገሊጹ ነይሩ። ንብዙሕ ዓመታት ኣብ ንኣሽቱ ኣዋልድ ብሜላ ጾታዊ ማህሰይቲ ይፍጽም ነይሩ፣ ባህሪኡ ሃዳናይ ጠባዩ ዘርኢ ነይሩ ይብል። ዴቪድ ፍሪንሰን ዝተባህለ ዳኛ ናጻ ምዃኑ እቶም ግዳያት ንምቕባል ከም ዝኸበዶም ይገልጽ። እቲ ኣብቶም ግዳያት ዝወርድ ዓሚቑን ጎዳእን ሳዕቤን ንጹር እዩ። ክሳብ እዛ መዓልቲ እዚኣ ዝቕጽል፣ ምናልባት እውን ኣብ መላእ ህይወቶም ሳዕቤን ዝህልዎ እዩ ይብል። ኣስዕብ ኣቢሉ እውን፣ ብዙሓት መሰኻኽር ዘእምንን ማእለያ ዘይብሉን መርትዖ እናሃለወ፣ እቲ በዳሊ ብቐጻልን ብድርቅና ክኽሕዶ ከሎ ምርኣይ፣ ብፍላይ ነቶም ግዳያት ኣዝዩ ዘጉሂ እዩ። ሄይዳድ ኣብ ኣውስትራልያ ኣዝዩ ህቡብ ዝነበረን ክሳብ 1994 ድማ ንሸሞንተ ወቕቲ ዝተረኣየን እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።